ሰላም ሰላም ክቡራትን ክቡራን ተኸታተልቲ ነዚ መደብ፣ ከመይ ቀኒኹም? ሰላም ኣምላኽ ምሳኹም ክኸውን እንዳተመነኹ፣ እንቋዕ ብደሓን ናብ ሃናጺ ሓሳብ ቲቪ ብሰላም መጻኹም። መምህር ናይ ስነ ቅመም እየ። ክሳብ መወዳእታ ምሳና ክትጸንሑ እንዳዓደምኩ ናብ ናይ ሎሚ ትሕዝቶና ከብለኩም። ቆርበት ርእስና ፎሮፎር እንዳገበረ ዘሸግረናን ከምኡውን ዘሳሕየናን ማለት ዘሕኽኸናን፣ ከምኡውን ጸጉርና እንዳተመዘዘን እንዳተደራቐመን ወይ ማለት እንዳተሰባበረን ዝሰሓወኸ ኣለና ዶ? ኣብ ናይ ሎሚ ቪድዮና ነዝን ካልእን ዝሕግዝ እዩ ክኸውን። ክሳብ መወዳእታ ሓቢርና ብሓንሳብ ንጽናሕ። ዕረ ሓደ ካብቶም ኣብ መላእ ዓለም ንሕክምና ጸጉሪ ዝውዕሉ ሓያላት ተፈጥሮኣዊ ተኽልታት እዩ። ዕረ ምስ ተፈጥሮኣውያን ዝኾኑ ዘይትታት ከም በዓል ዘይቲ ኣውሊዕ፣ ዘይቲ ኣልሞንድ ወይ ድማ ዘይቲ ኮኮናት ሓዊስና ኣብ ንጥቀመሉ ግዜ ንቆርበት ርእስን ጸጉርን መኣዛዊ ፍወሳ ይህቦ። ፍረሽ ዕረ ንጸጉርና ኣዝዩ ጥዑይን ድልዱልን ንክኸውን ዝሕግዙ ቫይታሚናትን ማዕድናትን ተፈጥሮኣዊ ኢንዛይማትን ዝሃብተመ ስለ ዝኾነ ኣዝዩ እዩ ዝጠቕሞ። ከመይ ጌርና እሞ ኣብ ገዛና ክንጥቀመሉ ንኽእል ንዝብል ሕቶ እንተ ደኣ ሃልዩ፣ ፍረሽ ኣሊቬራ ወይ ከዓ ንዕረ ኣምጺና ቅድሚ ምሕጻብና ሽብጥ ኣቢልና ክንገብሮ፣ እቲ ናይ ውሽጡ ጥራይ ማለት እዩ። ሕጽብ ኣቢልና እቲ ብጎኒ ዝወጽእ በብጭኡ ኣሊና እቲ ውሽጣዊ ደሎ መማዩ ጥራይ ክንጥቀመሉ ኣዝዩ ጽቡቕ እዩ። ከምኡውን እዚ ጥራይ ደይኮነ ብመልክዕ ዘይቲ እውን ኣብ ገዛ ክንሰርሖ ንኽእል ኢና። ቅድሚ ከመይ ጌርና ኣብ ገዛና ዘይቲ ናይ ዕረ ንሰርሕ ምባልና፣ ዕረ እንታይ ትሕዝቶ ወይ ከዓ እንታይ ጥቕሚ እዩ ዘለዎ ንጸጉርና ወይ ከዓ ንቆርበትና ዝብል ንርአ። ቀዳማይ ንዝደረቐ ቆርበት ርእስና የጥልሎ፣ ከምኡውን ዝተበላሸወ ጸጉርና ድማ የስተኻኽሎ። ካልኣይ ንቁጥዐ ቆርበት ርእስናን ፎሮፎርን ከምኡውን ሰሓን ዝገብረልና እንተ ደኣ ኮይኑ ንኽቕንስ ኣዝዩ እዩ ዝሕግዘና። ሳልሳይ ሱር ጸጉሪ የሐይልን ጥዑይ ዕብየት ጸጉሪ ይድግፍን፣ ከምኡውን ተፈጥሮኣዊ ብርሃን ንኽውስኽን ምብታኽ ጸጉሪ ንምንካይ ዝሕግዙን ዝሓዙ ባእታታት እዩ። ክንዲ ዝኣክል ጥቕሚ ክህልዎ ዝኸኣለስ እንታይ ዓይነት ትሕዝቶ ቫይታሚናት ወይ ከዓ ሚነራላት ስለ ዘለዎ እዩ ዝብል ሕቶ እንተ ደኣ ተፈጢሩ፣ እዞም ዝስዕቡ ስለ ዘለዎ እዩ። ኣብ ኣሊቬራ ወይ ከዓ ዕረ ዝርከቡ ቫይታሚናትን ማዕድናትን፣ ቫይታሚን ኤ ንጥዕና ቆርበት ርእሲ ይድግፍ፣ ቫይታሚን ሲ ንፍርያት ኮላጅን ይሕግዝ፣ ቫይታሚን ኢ ንዝተበላሸወ ጸጉሪ ይጽግን፣ ቫይታሚን B12ን ፎሊክ ኣሲድን ንዝረግፍ ጸጉርና ንምንካይ ዝሕግዙ ባእታታት እዮም። ማግኔዝዩምን ካልስዩምን ንዕብየትን ድልዳለን ጸጉሪ ዝድግፉ እዮም። ከምኡውን ዚንጎ ንፎሮፎር ክቆጻጸረልና ይኽእል። ንዕረ ኩሉ ሰብ ድዩ ክወስዶ ድኽእል ወላስ ካብ ምውሳዱ ክቑጠብ ወይ ከዓኒ ክጥንቀቑ ዝኽእሉ ሰባት ኣለዉ እዮም ኣብ ዝብል ነጥቢ፣ እወ ክንወስዶ ንኽእል ኢና። ብዘይ ኣፈላላይ ደቂ ኣንስትዮ ይኹን ደቂ ተባዕትዮ ብዘየገድስ፣ ብፍላይ ድማ ድርቀት ቆርበት ርእሲ፣ ሳሓ፣ ከምኡውን ፎሮፎር፣ ዝተበላሸወ ጸጉሪ እንዳረገፈ እውን ዘሸግረና እንድሕር ኮይኑ፣ እዚ ከም መድሃኒት ከገልግለና ይኽእል እዩ። ክጥንቀቑሉ ዝኽእሉ ሰባት እውን ኣለዉ። ኣለርጂ ናይ ዕረ ዘለዎም፣ ከምኡውን ተነቃፊ ወይ ከዓ ሰንሲቲቭ ዝኾነ ቆርበት ርእሲ ዘለና፣ ከምኡውን ምስ ተጠቐምና ብድሕሪኡ ተኣፋፊ ነገር እንተ ደኣ ርኢና ከነቋርጾ ኣለና ካብ ቀጻሊ ምጥቃም። ከመይ ጌርና ዕረ ወይ ከዓ ኣሊቬራ ንጥቀመሉ ወይ ከዓ ከመይ ጌርና ኣብ ገዛና ዘይቲ ኣሊቬራ ነዳሉ ንዝብል፣ ዕረ ድሕሪ ምጥላብና ቆራሪጽና እቲ እሾኽ ነገር ኣሊና እቲ ናይ ውሽጢ ኢና ንጥቀመሉ። ብጫ ነገር እንተሪና ሓጺብና ከነጽርዮ ክንክእል ኣለና። ሽዑ እቲ ናይ ውሽጡ መማዩ ማለት እዩ ንቆርበትናን ንጸጉርናን ንገብረሉ። ዝኾነ ሕዋስ ተደይ ሃልይዎ ንሰዓታት ክጸንሕ ይኽእል እዩ፣ ቆርበትና ተነቃፊ ተዘይኮይኑ ማለት እዩ። ተነቃፊ ቆርበት ንውንን እንተ ደኣ ኮይና ግን ካብ 30 40 ደቓይቕ ክሓልፍ የብሉን። ኣጽሪና ሽዑ ሕጽብ ነብሎ። ብዘይቲ መልክዕ ንጥቀመሉ እንተ ደኣ ደሊና ኸኣ ነቲ ዕረ ቆራሪጽና ድሕሪ ምሕጻብን ምጽራይን ምድራቕን፣ ምስ ዝኾነ ዝሰማማዓና ቀጢን ዘይቲ ማለት ከም ኦሊቭ ኦይል ክኸውን ይኽእል፣ ኮኮናት ኦይል ወይ ከዓ ኣልሞንድ ኦይል ዝኣመሰሉ ዘይቲ ሓዊስና ኣፍሊሕና ክንጥቀመሉ ንኽእል ኢና። ኣሰራርሕኡ ንዝምልከት ድሒርና ክንሪኦ ኢና። ናይ ዘይቲ ዕረ ድሕሪ ምስራሕና ኣብ ንጥቀመሉ ግዜ ቅድሚ ምሕጻብና እዩ ክኸውን ዘለዎ። ካብ 30 ክሳብ 45 ደቂቕ እንተ ደኣ ጌርናዮ እኹል እዩ። ልዕሊኡ እንተ ደኣ ኣጽኒሕናዮ ምናልባት ፎሮፎርን ሰሓን ከጋደልና ስለ ንኽእል ካብኡ ንላዕሊ ተዘየጽናሕናዮ ተመራጺ እዩ። ብሓፈሻ ፍረሽ ኣሎቬራ ወይ ከዓ ዕረ ምስ ተፈጥራዊ ዘይቲ ብምትሕዋስ ውሑስን ውጽኢታውን ተፈጥራዊ ፍወሳ ጸጉሪ እዩ ዝህበና። ንቆርበት ርእሲ ይምግብ፣ ንጸጉሪ የደልድል፣ ከምኡ እውን ጥዑይ ዕብየት ጸጉሪ ብተፈጥራዊ መንገዲ የደንፍዕን። ስለዚ ኣብ ሰሙን ሓደ ግዜ ወይ ክልተ ግዜ ብምጥቃም ተረባሕቲ ናይ ዕረ ክንከውን ይግባኣና። ዝቕጽል ከመይ ጌርና ናይ ዕረ ዘይቲ ኣብ ገዛና ንሰርሕ እዩ ክኸውን። ሕጂ ናይ ዕረ ዘይቲ ከመይ ጌርና ኣብ ገዛና ብዘይ ኬሚካልን ብዘይ ወጻኢታትን ንሰርሕ ኢና ክንርኢ። መጀመርታ ዕረ ዘድልየና ንቕርብ። እቲ ብዝሒ ናይ ዕረ ከም መጠን ንደልዮ ብዝሒ እዩ ዝድረት። እቲ ናይ ጫፉ ቅርድድ ቅርድድ ኣቢልና ኢና ንኣልዮ። እዚአን ንብረት መትሓዚአን ጽፉፋት እየን። ከምዚ ንብረት መትሓዚ ክህልወና ጽቡቕ እዩ። እንተዘይኮይኑ ኣብ ጽርይ ዝበለ ከነቕምጦ ንኽእል ኢና። ከምዛ ጌርና ኣድቀቕ ኣቢልና ቅርድድ ቅርድድ ነብሎ። እዚ ጫፍ ጫፉ ክንኣልዮ እዩ ዘለና፣ ክንድርብዮ። እቲ እሾኽ ነገር ድማ በቲ ጎኑ ዘሎ ከምዚኣ ጌርና ልሕጽ ኣቢልና ንኣልያ። ኣድቀቕ ተበልናዮ ጽቡቕ እዩ። ኣብ ክልተ ወይ ኣብ ሰለስተ ንዳቕቖ። ሕጂ ኣጽርይ ኣቢልና ክንሓጽቦ ኢና። ኩሉ ግዜ ንጸጉርና እንጥቀመሉ ነገራት ኣጽርይ ኣቢልና ክንሓጽቦ ክንክእል ኣለና። ምኽንያቱ ናብ ቆርበትና ዝኣቱ ኩሉ ጽሩይ ክኸውን ክኽእል ስለ ዘለዎ። ምስ ሓጸብናዮ ብንጹህ ወይ ከዓ ንጹሩይ ጨርቂ ጌርና ኣንቅጽ ነብሎ፣ ማይ ከይተርፍ ምእንቲ። ከነድርቖ ኣለና። ዘይቲ ንጥቀመሉ ንዓና ዝሰማማዓና ክንገብር ንኽእል ኢና። ሕጂ ኣብዚ ኦሊቭ ዘይቲ ክንጥቀም ኢና። እንተደሊና ከዓኒ ኮኮናት ኦይል፣ ኣልሞንድ ኦይል እውን ክንጥቀም ንኽእል ኢና። እቲ መጠን ዘይቲ ንገብሮ ድማ ይኣኽለና እዩ ዝበልናዮ ኢና ክንገብር ዘለና። እቲ ዓቐን ብመጠን እቲ ዕረ ክንወስዶ ንኽእል ኢና ማለት እዩ። ከም ትሪእዎ እዚ ዕረ ዋላ ሓንቲ ማይ ትበሃል የብሉን፣ ደሪቕ እዩ። ኣድርቕ ኣቢልናዮ ኢና። ሕጂ ኣብቲ ዘይቲ ምልስ ነብሎ። ምዃስ ኣየድልዮን እዩ ማለት ኣብ ሓዊ ምስ ተሰኽተተ እቲ ሓዊ ክንሰኽቶ ከለና ኣዝዩ ህዱእ ናይ መወዳእታ ታሕቲ ኢና ክንገብሮ ዘለና። ምኽንያቱ ቀስ ኢሉ እቲ ትሕዝቶ ናይ ዕረ ምእንቲ ክወፅእ። ክድን ኣቢልና በቃ ኣብ ትሑት ዝኾነ ሙቐት ከነትዎ ኢና። እግርና ሰኽቲትናዮ ኣለና። እቲ ትሕዝቶ ዕረ ይወፅእ ከም ዘሎ ኣኸለ እዩ ዝሕብረካ። እቲ ሕብሪ ናይቲ ዘይቲ ናብ ቀጠልያ ነገር እዩ ዝኸይድ። ካልኣይ ከዓ ሕፍስ ዝበለ ዝኸውን ከም ትሪእዎ ከምዚ ናይ ዓፍራ ነገራት እውን ኣለዎ። እቲ ሕብሩ ከም ትሪእዎ ደሚቕ ናብ ቀጠልያ ነገር ዝኸደ ኮይኑ ዘሎ፣ እቲ ዕረ እውን ትሕዝትኡ ከም ዝወፀስ ይነግረካ እዩ። ሕጂ ኣውሪድና ኣዝሕል ክነብሎ ኣለና። ኣዝሕልና ከዓ ከምዚኣ ጌርና ዝቖቕ ነብላ፣ ነፃርያ። ዘይትርእይዎ ሕፍስ ዝበለ ነገር ኮይኑ። ሓንቲ ነገር ከይተርፈና ኣፅሪ። ሕጂ ነዘን መትሓዚ ኣፅሪ ኣቢልናየን ፀኒሕና ኣለና። ሕጂ ናብአን ግልብጥ ኣቢልና ከነቐምጦ ኢና ማለት እዩ። ዝስራሕናዮ ዘይቲ ንፀጉርና ወይ ከዓ ንቆርበትና ጥራይ ደይኮነ ንዝደረቐ ቆርበትና እውን ፅቡቅ እዩ። ኣሎቬራ ኣብ ዕዳጋ ምስ ኬሚካሉ ገዚእና ካብ ንጥቀም ከምዚ ጌርና ክንጥቀም ኣዝዩ ጠቓሚ እዩ። ከምዚ ትርእይዎ ኣዝዩ ደስ ደብል ሕብሪ እዩ ዝውንን። እዚ ነዊሕ ግዜ ከፅንሓና ይኽእል እዩ። ደስ ኣይብልን? ከምዚኣ ጌርና ዘይቲ ዕረ ኣብ ገዛና ሰሪሕና ነዳልዋ ማለት እዩ። ሕጂ ፀጉርና መቐል ኣቢልና ኣብ ቆርበትና ድዩ ኣብቲ ዘድሊ ዝብልናዮ ልኽይ ኣቢልና ማሳጅ ጌርና ተጠቀምቲ ንኸውን። ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ። ኣብ ሃናፂ ሓሳብ ቲቪ መፂኹም ስለ ዝተኸታተልኩም እናመስገና፣ እዛ ቪድዮ ጠቓሚት ኮይና እንተረኺብኩማ ላይክ ሃብዋ፣ ንፈተውትኹምን ቤተሰብኩምን ንኽበፅሖም ሼር ብምግባር ንዝያዳ ትሕዝቶ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ከዓ ሰሰናይ ንዓኹም።